ከመይ ጸኒሕኩም ዝኸበርኩም ሰማዕትና? ናይ ሎሚ ዓርቢ ንግሆ ሙሉእ ትሕዝቶ ዜና እንሆ። ዜና ዘስማዕኩም ዳናይ ተስፋዝጌ። በርእስታቱ ክፍልም። ኣብ ዞባ ሰሜናዊ ቀይሕ ባሕሪ ኣብ ምክልኻል ሕማም ኮሮና ቫይረስ ዘተኮረ መደባት ይሰላሰል ኣሎ። ምምሕዳር ፕረዚደንት ዶናልድ ትራምፕ ምትሕልላፍ ዕጸ ፋርስ ንምዕጋት ዝዓለመ ወተሃደራዊ ኣሃዱ ናብ ዞባ ካሪብያን ልኢኹ። ፕረዚደንት ፊሊፒንስ ሮድሪጎ ዱተርተ ሕማም ኮሮና ቫይረስ ንምግታእ ንዝወፀ መምርሒታት መንግስቲ ኣብ ልዕሊ ዝጥሕሱ ዜጋታት ተሪር ስጉምቲ ክውሰድ ምዃኑ ኣጠንቂቑ። ሓበሬታ ካብ ሚኒስትሪ ጥዕና። በረራታት ኣየር ቅድሚ ምቁራጹ ዝኣተዉ ሰለስተ ደቂ ኣንስትዮን ሓደ ወዲ ተባዕታይን ገያሾ ኣብ ሃገራዊ ላቦራቶሪ ጥዕና ብዝተኻየደሎም መርመራ ሕማም ኮሮና ቫይረስ ተረኺብዎም ኣሎ። ነዚኦም ወሲኽካ ኣብ ሃገርና ቁጽሪ ሕማም ኮሮና ቫይረስ ዝተረኽቦም ዜጋታት 22 በጺሑ ኣሎ። ኩሎም ድማ ኣብ ሆስፒታል ተዓቒቦም ዘድሊ ክንክን ይግበረሎም ከም ዘሎ ሚኒስትሪ ጥዕና ሓቢሩ። ጥዕናን ድሕነትን ልዕሊ ኩሉ፣ ዓወት ንሓፋሽ። ሚኒስትሪ ጥዕና። ኣብ ዞባ ሰሜናዊ ቀይሕ ባሕሪ ትግባረ ዝወፁ መምርሒታት ብምርግጋጽ ለበዳ ሕማም ኮሮና ቫይረስ ንምክልኻል ዝዓለመ መደባት ይሰላሰል ኣሎ። እቲ ንህዝቢ ማእከል ዝገበረ መደባት ኣብ ጎስጓስን ምክትታል ትግባረ መምርሒታትን ዘተኮረ ምዃኑን ንዕኡ ዝኸውን ውዳቤታት ከም እተዋደደን ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን ሓቢሩ። እቲ ዞባ ምስ ጎረባብቲ ሃገራት ዝዳወብ ኣፍ ደገ ባሕሪ ምስ ምዃኑ ብመሰረት ዝወፀ መምርሒታት ኣብ ወደብን ካልእ ኣፍ ደገታትን ጥቡቕ ምክትታልን ምቁጽጻርን ይግበር ከም ዘሎ ዝሓበረ ኣቶ ተስፋይ፣ ንትግባረ ናይቲ ብሃገር ደረጃ ዝወፀ መምርሒታትን ውሳኔታትን እትከታተል ሓይሊ ዕማም ብዞባ ደረጃ ቆይማ ከም ዘላ ኣብሪሁ። ክቡራት ሰማዕትና፣ ምስ ሕማም ኮሮና ቫይረስ ተሓሓዝ ሓበሬታ ካብ ሚኒስትሪ ጥዕና ኣለና፣ ንከታተል። ምስ ዘሎ ህልው ዓለማዊ ለበዳ ሕማም ኮሮና ቫይረስ ኮቪድ-19፣ ህዝብን መንግስትን ኤርትራ ነዚ ሕማም ንምክልኻልን ምቁጽጻርን ንዘካይድዎ ዘለዉ ጻዕሪ ንምድጋፍ ሓገዙ ብገንዘብ ከበርክት ንዝደሊ፣ እዚ ዝስዕብ ናይ ባንክ ሕሳባት ኣብ ንግዳዊ ባንክ ኤርትራ ተኸፊቱ ኣሎ። ሓደ፣ ብናቕፋ ንዝሕግዙ፣ EPFC-19A/C ናምበር 120.101.0653። ክልተ፣ ብዶላር ኣሜሪካ ንዝሕግዙ፣ EPFC-19A/C ናምበር 120.122.0242። ሰለስተ፣ ብዩሮ ንዝሕግዙ፣ EPFC-19A/C ናምበር 120.136.0066። ብዓይነት ክሕግዙ ንዝደልዩ ድማ ብቁጽሪ ፋክስ 12-28-99 ወይ ድማ ብኢሜይል mizanmuse@gmail.com ናብ ሚኒስትሪ ጥዕና ክልእኹ ይኽእሉ። ብዘይካዚ፣ ዝኾነ ንሕማም ኮሮና ቫይረስ ዝምልከት ሓበሬታ ዝደሊ ዜጋ፣ ካብ ዕለት 2 ሚያዝያ ሰዓት 2 ድሕሪ ቀትሪ ጀሚሩ ናይ 24 ሰዓት ኣገልግሎት ናብ ዝህብ ቁጽሪ ቴሌፎን 11 11 11 ብምድዋል ክውከስ ይኽእል። ሚኒስትሪ ጥዕና። ዜና ወጻኢ። ምምሕዳር ፕረዚደንት ዶናልድ ትራምፕ ምትሕልላፍ ዕጸ ፋርስ ንምዕጋት ዝዓለመ ወተሃደራዊ ኣሃዱ ናብ ዞባ ካሪብያን ልኢኹ። እቲ ብናይ ውግእ መራኽብን ነፈርትን ዝተሰነየ ኣሃዱ ብቐንዱ ብመንገዲ ቬኔዙዌላ ናብ ሕቡራት መንግስታት ኣሜሪካ ንዝኣቱ ዕጸ ፋርስ ንምግታእ ምዃኑ ፕረዚደንት ዶናልድ ትራምፕ ኣፍሊጡ። እዚ ሓድሽ ተልእኾ ምምሕዳር ፕረዚደንት ትራምፕ ብጉዳይ ምትሕልላፍ ዕጸ ፋርስን ብልሽውናን ኣብ ልዕሊ ፕረዚደንት ቬኔዙዌላ ኒኮላስ ማዱሮ ሓድሽ ክሲ ድሕሪ ምምስራቱ እዩ ዝቐውም ዘሎ። በዚ ድማ ኣብ ልዕሊ ፕረዚደንት ማዱሮ ተወሳኺ ጸቕጢ ንምፍጣር ምዃኑ ናይ ቀረባ ተዓዘብቲ ይጠቕሱ። ነቲ ተልእኾ ዝኾነነ መንግስቲ ፕረዚደንት ማዱሮ ንጸጥታ ዞባ ካሪብያን ብኣሉታ ክጸልዎ ከም ዝኽእል ኣጠንቂቑ ኣሎ። ኣሜሪካ ብፕረዚደንት ኒኮላስ ማዱሮ ዝምራሕ ማሕበራዊ ሰልፊ ምስ ተቃወምቲ ሰልፍታት እታ ሃገር ልፍንታዊ መንግስቲ ምስ ዝምስርት ኣብ ልዕሊ እታ ሃገር ጸኒዑ ንዘሎ እገዳ ከልዕሎ ከም ዝኽእል ምሕባሩ ዝፍለጥ ኮይኑ፣ ፕረዚደንት ማዱሮ ግና ነጺግዎ እዩ። ምምሕዳር ትራምፕ ኣብ መጀመርያ 2019 ባዕሉ መራሒ መሰጋገሪ መንግስቲ ቬኔዙዌላ ምዃኑ ንዝኣወጀ ኹዋን ጉዋይዶ ደገፉ ድሕሪ ምግላጹ፣ ኣብ መንጎ ኣሜሪካን ቬኔዙዌላን ዝጸንሐ ዲፕሎማስያዊ ምፍሕፋሕ መሊሱ ከም ዝገደደ ይዝከር። ናይ መወዳእታ ዜና። ፕረዚደንት ፊሊፒንስ ሮድሪጎ ዱተርተ ሕማም ኮሮና ቫይረስ ንምግታእ ንዝወጸ መምርሒታት መንግስቲ ኣብ ልዕሊ ዝጥሕሱ ዜጋታት ተሪር ስጉምቲ ክወስድ ምዃኑ ኣጠንቂቑ። ፕረዚደንት ዱተርተ ነዚ መጠንቀቕታ እዚ ዘመሓላለፈ፣ ዜጋታት ኣብ ኣባይቶም ክጸንሑ ንዝወጸ መምርሒታት ብምጥሓስ ነቲ ሕማም የጋድድዎ ከም ዘለዉ ድሕሪ ምቁልሑ እዩ። ነቲ መምርሒታት ኣብ ልዕሊ ዝጥሕሱ ወገናት ክሳብ ናይ ሞት ስጉምቲ ክውሰድ ከም ዝኽእል ዘጠንቀቐ ፕረዚደንት ዱተርተ፣ ህዝቢ ምስ መንግስትን ክኢላታት ጥዕናን ክተሓባበር ጸዊዑ ኣሎ። ኣብ ፊሊፒንስ በቲ ሕማም ልዕሊ 2300 ሰባት ክልከፉ እንከለዉ፣ ኣስታት 100 ከም ዝሞቱ ጸብጻባት ጥዕና እታ ሃገር የነጽሩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።